ካብ ስርሖ ተፈዲሱ ናብ ገዙ እንዳኸደ ኩሎም ባቡር ሰብ ክትፅዕን ስለ ዝነበራ ኣብ ፌርማታ ደው ድሕር ምባል ዝውረድ ኣውሪዳ በንጻሩ ድማ ዝድይብ ሰቂላ መንገዳ ገበረት ንሱ ግና ኣብቲ ሰዓት እንታይ ግበራሉ ወላ ሓደ እንዶ ይነበሩን እምበርከ ሙሉእ ኣቃልብኡ ኣብ ሞባይሉ ስለ ዝነበረ ኣይጸናሕን ግና ናይ ሓንቲ ጓል ኣንስተይቲ ድምፂ ኣብ እዛኑ ስለ ዝበፅሕ ከይፈተወ ግልጽ ክብል ተገደደ የግዳስ ድምፃ ክሰምዕ እምበር ሰብ ስለ ዘይረኣየ ናብ ሞባይሉ ተመልሰ ግና እቲ ቀጢን ድምፂ ከቋርፅ ኣይተሰምዐን ክንዝኮኑን ብይን ዝመፅእ ዘሎ ኢሉ ንቅድሚ ቆልሕ መልሕ ምስ በለ ሕጅን ጓል ክርአ ስለ ዘይከኣለ ከም ብሓድሽ ኮፍ በለሞ ናብቲ ተጸሚዶ ዝነበረ ክምለስ ፈተነ የግዳስ ስለ ዘይከኣሎ ካብ ሰፈሩ ምትሳእ ናብ ድሕሪት ገጹ ቁርብ ስጉምስ ኣበለ ነታ ትዛረብ ጓል ተዓዘባ ረጊፅ ዋዲ ክኸይድ ዋላስ ምስ ኮፍ ክብል ክማእታ ድሕሪ ምጽናሕ ዘላዕ በዓላ ኢሉ ኣብቲ 4 ሰብ ኮፍ ዘብል ሞ ቤና ብሄታቶ ጽንሐት ቦታ ፊታ ኮፍ ብምባል ተሓወሳ ንሳውን ግልጽ ኢላቶ ወራይ ዘረብኣ ምግባር ቀጸለት بتليفون تقل زلا إلا الجمرات جنا كايدي بتقول لا يوم هو صبوا الله خم حزاي بأمرك أنت دقيرلكي أنت ولت تلزلا نسو دما كاب حجي تود تكون أنت والمس نفسه بعلي كتصب جمرة جنا قال كم دليتو كتكون لايك علتن نوقدي كاي جبرات كالسا مس تليفون عايزنا برا بزي ولا حدا نجر أستطيع كوف مسبلة كي تردؤ أقلي كتصبب جمرة بقابلون مس نفسهم إلى الحزة أنت لو اسك زربانة دحر زيكون الله إزي تمرأة أنت زيكون حكي نحوار كمان آيك تمرأنا دحر كأس أمني هدي أوي أبابور زلادي مسيلوه نسب كربشي إلى تحسبيت قمن بزي 4 نتبي صغيلة كتزارب هرقرقوتي كي تردؤهم زلف الفوزلهم نتا تزارب زنورات قنا كم زراب عاقتان أنت حد عرفتو تليفونا دوكمنت لا كوليت سنحمو ملسخة زرابا كجمرا لامو شعو تقوار استخونيا اندا بلا كلو دحانت اتوم بلي دحر يراخبن لا تليفون عاد صوت نزم السمع قنا ملسو دعا قال بلا ترخبا انت خوينا اتزرابا نشعو زيكون لا ورا مسترخاواخ انت يلنك أللا مخان بتحدكو حقات خون انبركة برحقو كلو ألالن يود عمو مسترخوا دما تليفون هيزن نانا نعتبرنا عالمي خدام أبزي جزيزي كم يزلو سب كابز ألل نسمو وايلك على صحشهم بقومة عندما مساحة سب كلك نسو سب تسألمو كل نجارك أندا سلشو كمز ورأنكا ودعت زربات بزحكوا أنت كونت جنا قال كابزي ركب نرئي كندي ديرنا لنا أيتكف أن أندا بلا لك ملحاسو خفت موبايلا دمس اسمعت انت كلا انت كم قلم قالتي ودي حجك من يكون دولو انت بلا اذنو دا تصبق يرغتر شو بس سموس لسنبدا تسيو كخي تدنادنا ابابور كلا غزا كفيل الله كتل سمع حسايت لفلافي سبك اصلعهم مزيا ترالها مالت موتكا مقلط افيم بسمع ميلدو نبرا سدته يغبر ولاس نغرمس انت بلا حاف كبل تدنادنمو مليسو مخان صبق معتوي راخيب لكم دحر كم مبلع مكنيات هلوا ناسي زكون يكون بزي درس حاسوت صبق دي زي غوادا حاسوت انت كونكا صغايلون بعلون زحاتته حتو بعلو يملسمو مليسو دما حاسوت مخان سلازي ترفو صبق اغون ابزبل مقبلي بصيهم ገረማ በገስ ዘርባ ስለዘረኸበ ለተሐጓስ ሰፈር ያር ገዲፉ ከተወደ በሐንቆታ ከጽበ ጀመረ نسو أو حسب كل جنا نسا بزح تزار مبرت أب كرمي أون سب كم زلو زنقت تمثل ويون أيسم أنسخون لا كم دليتا بزي سكفتات تزارب تحلم
ካብ ሕጂ ወዲኣ እንዳበለ ከሎ ናይ መውረዲት ፌርማታት ዳርጋ እንዳተቃረበት ስለ ዝመፀት ብኡ መጠን ድማ ናይ ዘረባ ሸሓቱ እንዳተኸፈተ ተረበፀ መፀ ኣቱም ሰባት ከመይ ዝበለት ጓልያ ባትሪ ወዲኣ እንተ ተእጻባ ስልካ ዶ ትለፍልፍኻ እንዳበለ ከሎ መበቃ ደሓን ናይ ምሸት ንዳሪላ ቴሌፎን ኣፀወት ኡፍ ተመስገን ሕጅሞ እንቋ ወዳኣኺ ናይ ምሸት ግና በዓላ ክትፈልጢ እንዳበለ ልክዕ መላሓሱ ከፍት ክብል ግና እውይ ቅሬታ ተታሒዛ ክትብለክ ፀኒሐምሽ ከዛረብ ስለ ዝፅናሕኩ እንዳበለት ከም ብሓድሽ ኣርእስቲ ከፈተት ኦሮማይ ስኢልካዩ ነዘና ወለድ ኣባውር ወዲ ባቡር ኢኻ ትረኸብን እሞ ኣክንዲ ንሰን ከዓ ብዘረባ ጥራሕ ዘህልፎ እንተኾይነ ከይተመርኣና ገለ ከይገበርና ዲና ክንዓርግ ናብቲ ኣፍሪቃ ገጽና ደኣ ሓሰስ ክንብል ወይ ሓዳር ክንገብርና ጠቕሊልና ክንከይድበር እዚአንሲ ከምዚ ኢልካ ኣይወግሕኒ እንዳበለ ምስ ነብሱ ክበኣስ ንሳ ክትኣልል መውረዲት ቦታ ምስ በፅሐ ጓልኡ ምስኡ ክትወርድ ተስፋ ገይሩ ዓይና እኳ እንተተዓዘበ ዝኾነ ናይ ምውራድ ምልክት ስለ ዘይረኣየ ግዳ ኮርዶ ዋላስ ክቀፅል እንዳበለ ኣብ ምጉት ሒዙ ከሎ ባቡር ደዊላ ማዓፅዓ ከፈተት እዚ ኩሉ ብተርባፀ ተቆለሞ መውዳኣቱ ከይረኣኹ ኣብዩን ኣይከይድኒ ኣብ ዝብል መደመታ ስለ ዝበፅሐ ቻው ኢሉ መውረዲቱ ኣሕለፋም ባቡርን ስራሕ ክትገብር ጉዕዛ ዓፀለት ንሱ ግና ካብቲ ዝሓሰበ መደብ ተሰናኺሉስ ኣብዘይ መደቡ ኣትዩ ዝነበረ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ፃናሕካይ ዝበሃል ምስላ መብዛሕቲ ግዜ ስራሕኳ እንተኾነ የግዳስ ሰብ ኣብ ዝኾነ ሰዓት ግዜ ብመደቡ ክጓዓዝ ከሎ እቲ ዝበለፀ ምናልባት እዚ ሰብ እዚ ኣብ መንገዲ ኣወት እንተፀኒሑ ብሰንኪ ዛጓል ተሰናኺሉሎ ማለት እዩ ስለዚ ኣንፈትካ ኣቃልቦኻ ሰሪቆም ናብዚ ሓሰብካይ መንገዲ ወይ ሙዓዘን ካብ ዝወስዱ ነገራት ነፍስኻ ምህላው ምጥንቃቕ እቲ ዝበለፀ ውሳነ ጽንዓት ነፍሲ ምእጋት ኣወት ናይ ህይወት ኣሕ እንዳበለ አንጸርጸረ ብኣቢሉን ብዓይኒ ጸልኢ ከጥምታ ጀመረ ዘረባ ዘይሙዳዕበት ኣምያ በሳጨወ እጁን እንተኾነ ሞባይላ መንጢሉ ረጋጊጹ እንተ ሰብራይ ምጸልአን ኣብ መንጎ ባቡር ዶ በለት ስርሓ ጌራውን ክትብገስ ተዳልወት ጓል ግና ምን ክትብላይ ተረኣየትን ንሱ መመልሶ ሕልክ ስለ ዝሓዞ ክሳብታ ናይ 0 ሰዓት ከደራገም ወሰነ تمالي مشت السرح قواصفي إلكات أورتم من سترح نأخذ يكون يكون هو صبحي يزدعمو كاب غزاي بكندي غادي توتيت زوص كتو مسمعه صبح انبر انقا كمان اب صبحي مسرح نفعت كونكي نابراس كابولي تخخابيلنا زلوش اسبا يكحاس كون قبل دحر مصنح وخان غزاي زعات ايوصن ديا كتل صنيحه ازاو قال مكفافلي اودات كتكون على انبر انت نتا زي فلطاك نسو بعلب زنقلو حساب كمرامر حجون ባቡር ዶምስ በለት ከተወረደ ይሉ የአጋራ እንደሐለው ሁሉም አጾ አጽያ ተበገሰትን በር ጓልሲ አይ ቴሌፎን አክት አጹ አይ ከተወረደ ወይከ ኮነ ይላክ ተሐርኦስ ተበገሰት ያምሲሉላ አቱም ሰባት ገንዘብ ጊዜን በር ይከስራለሁ የአክለክ ዶ ክብላ ስዕልካ ዶ እንደዚ ተዛረቢኻ ክላስ እንተ ዘይላ ወይ ድማ ኣብታ ተቀጸል እንተ ዘይሪዳ መምላስ ያሸን በር እንዳበለ ተስፋ ዝቆረጽ ዝመስል ሞባይል አውጽዩ ከጣውቀ ጀመረሙ ንሕና አወርሂ ሃንሳብ ይዱለና በዓል ዚኣተን ድማ ብኻ ጓልኩኝ ደሞ ክብል ምዃኑ ከዓ ኣወዳትካ ኣብሽኦ መደቀሱኒ ከምዚ ከማይ ሎሚ ቁጽር ተቀቢልና ኢሎም ሰዓት ይኹም መዓልቲ ካይመረጹ ብምድዋል ተኸኽ መበሉ ነይሮም أتزوج كي ترد أن صوتك تغيرنا سئلكاي أيخ እንዳበለ ኢርፎኑ ሰክዩ አይኑ አሚቱ ከሳብት ቅጽል ፊርማታት ተመጽኦ ደርፊ ከሰም ጀመረ ጓልግና ሕጁን ዘርባ ይቋረጸትን ነፃ ኮይና ከም ድሌታት ተሳዓተ ዝነበረት ማዕረ ክንደይ ብሰንካ ዘይተደለይ ሕማም የጥር ከም ዘሎ እንዳይ ነበራን ኮይኑን
እጥጥ ከበለ እላላ ክትገብር ንሱን ደርፈ ክሰምዕ ምስ ተረባበሩ ባቡር ደው ምስ በለት ክወርድ ሓፍ ምስ በለ ጓል ቴሌፎን ኣፀወት ግና ክትንቀሳቐስ ኣይተረኣየትን። እንታይ ከም ዝገብር ጨናቆ ክወርድ ዋላስ እንዳበለ ነግፈረግ በለ። እቶም ክወርዱ ዝደልዩ ተሳፈርቲ በብሓደ ወረዱ። ብግዲኦም ከዓ ኣብ ኣፍ መዓፆ ዝፀንሑ ሰባት ክስቀሉ ጀመሩ። ሓደ ሰጉምቲ ንቅድሚት ዝሰገሙ እሞ መሊሱ ከዓ ነታ ጓል ቁልሕ በላ። ንዓይኑ ዝሓለፉ ቦታታት ስለ ዝተረኣየ እዚ ኩሉ መፂኡ እሞ ሓዲኣ ከይወለደት ኣይወርኒ ስለ ዝበለ ከም ብሓድሽ ኮፍ በለ። ጓል ዋላ እኳ ዘረብዓ እንተወድአት ካብ ሞባይላ ግና ክትእለ ኣይተረኣየትን። ስቂላ ምጥዋቃ ቀፀለት። ሕጅስ ግድን ክዘረብ ኣለኒ ስለ ዝበለ መ ኢሉ ገና ኣፉ ምስ ከፈተ ቴሌፎና ድምፂ ኣስመዐት። መንሽንካ ሓፍተይ ክብል ዝሓሰበ መን ጥራሕ ኣውፅኡ ዝተረፈ ንውሽጢ ቅሕሙ ስቕ በለ። ናይ ዘለዎ ኣንፀርፂሩ ከይተረድኦን ኢዱ ኣሚኹ ነቲ መደገፊ ኢድ ብሓይሊ ሃረሙ። እንቋ ኣብ ገፃ ኣይኮነ ዘብል ኣፍንጫ ግርም ገይሩ ምስ ገፃ መመሳሰሎ ነይሩ። ቀሪበ ይመፅእ ኣለኹ ኣሸጊር ክድዩ ዳሓን ዳሓን ኣብኡ ጥራሕ ፅንሒ ደው ምስ በለት ክወርዱከ ዝብለክ ዘለኹ ናይ በልቤ እዚ ኩሉ ኣገለ ጌርኪ ከም ዝርብሻ ክደኣ ይፈልጥ እየ ኣነ እኮ ዘይኮንኩ እምበር ምሳኺ ኣይመገደፍኩ ነይረ እንዳበለት ክትዛረብ ምስ ሰምዓ ኦፈ መስገን። ሕጅስ መወረሪታ ኣኺላ ብከምዚ ደኣ ክሳብ መወዳእታ ደው ትብለሉ ምስ በፃሕኩ ነይረ ኢለ ኢለስ ክዘረባ ዕድል ክረክብ ምስ ወረደት ባስቂላ ትኸይድ ትኸውን። ኣብዚ ሽእስከ ምናልባት መንገዲ የሰልችዋ ይኹን እሞ ዘዘናግኣ ደልያ ትኸውን ኢለ ከመኽኒላ ኣብ ደገ ግና ኣይትዛረብ እምባ ትኸውን። ስለዚ ሕጂ ከም ድሌታ ዘለዋ ትለፍለፍ ትወድእ። ምስ ወረደት የራኽበና ምባል ናይ ውሽጡ ኣብ ውሽጡ ገይሩ ክሳብ ደው ትብል ደርፊ ምስ መቐፀለ መቼም ዝሓለፈ ነገር እዩ ዝምለስ እምበር ዘሎ ነገር ግና ክብፃሕ ስለ ዝክእል ባቡሩን ሰብ ክተውረደው ክትብል ስለ ዝነበራ ኣብ ሰዓታ ፊርማታኣ ጠጠው ምስ በለት ጓልውን ናይ ኢዳ ቦርሳ ተሓንጊጣ ቴሌፎን ኣብ እዝና ከምታ ዝገበረታ ሓበለት። ንሱን ደድሕሪኣ ብድድ ሰጎመ ወፀት ንሱን ወፀ ኢለውን በቲ ስካላ ነተሓቲ ወረደት ሰኣባ ኣበይ ኣለኺ ይርኤክ ኣለኹም ኣበይ ኣለኻ ክትብል ደኺ ብድሕሪኻ ምሳኽ ኣለኹ ምስ ነፍሱ እንዳተዛረበ ክስዕባ ድሕሪ ምጽናሕ በቃ ርኤክ ኣለኹ መጻኹ ኢላ ቴሌፎና ምስ ኣፀወት ብተሓጓስ ኣርኪቡ ክዛረባ ክብል ግና ብጣዕሚ ዘመስግን ደንጌ ክምሽ ኣይተሓዝለይ እንዳበለት ናብታ ወዲ 2 ዓመት ዝኸውን ቆልዓ ሂዛ ዝነበረት ጓል ቀርምስ በለት ወዮ ቆልዓ ማማ እንዳበለ ናብ ኣገጹ ብኣቕሙ ክጎይ ምስ ኣየም ከምዛ ከይትንቀሳቐስ ዝበልዎ ብደውድኣ ደሪቑ ተረፈ። እዚ ኩሉ ተርባፅ ንኸንቱ ምዃኑ ኣሕረቑ። ለፍላፊት ካብ ተባክረና ወዳ ሒዛ ዘይትንቀሳቐሕ እንዳበላ ዝተማሰለ ጓሉን ወዳ ሒዛ ነቐርኒት ሰጎመት። እቲ ሓንቲ ድማ ባቡር ሒዛ ክትከይድ ስለ ዝደለየት ኣስካላ ሒዛ ንላዕሊ ደየበት። ኣማራፂ ስለ ዘይብሉን ከም ዝሓቦ ምስ ናይ ሕርቃኑ ተበሳጭው ክምለስ ስለ ዝነበሮ ናብ ላዕሊ ምስ ደየበ ነታ ቀድሚኡ ዝደየበት ጓል ረኣያ። በቲኣ ሰኪሑ ሓንሳብ መንፈሱ ተዛሒሉ እንዲሁ ከቀርባ ይመረፀን። እዚኣውን ከምቲኣ ተዛራቢት እንተኾነትከ ድሓር ከዓ ፌርማታይ እንተሰሓተትንኸ ናብ ኣፍቃርያ ሰብኣት ትኸይድ እንተሃለወትከ ኣነ ኣብዚ ክመላለስ ክሓደር ካብ ከምዚ ብኣለን ዘይፈልጣ ዘይተርፋኒ ስቕለዶ ህይወተይ ብሰላም ይመርሕ ኣለኹ። ድሓር ከዓ ዝህበን ዝኽእል ንፈጣሪ እንታይ ከፃደፍደፍ ዘብል ኣለን ሰበብ ሕጅኮ ክንደይ ነገራት ኣሳሊጠማ ኣለኹ ነፍሰይ ከኣግት ስምዒተ ክቋፀራለን እንዳበለ ምስ ነፍሱ ነታ ክትመፅኦ 15 ተሪፏ ዝነበረ ባቡር ክፅበ ጀመረ። ፀኒሑ ግና ነፍሱ ምግባር ስለ ዘይከኣሉ ጥው ኢሉ ምስ ጣመታ እዚኣስ ምሽ ቴሌፎን ክትሕዝ ኢዳ ኣጣሚራ ምስ ኣያ ዲሓና ትመስል ክኸዳ ድማ ምዃን ኮፍ ምስ በለት ከዓ ንኣይ በዚ ኣፀጊዓ ገሊኦም ክድብሎዮም ስቕ ምባል ሓይሽ ኢሉ ትምክብል መረፀ። ኣብ ሰዓታውን ባቡር ስለ ዝመፀት ሰብ በብዝተእሞም ኣፅዋትዩ ሰፈሩ ሓዘ። ንሱን ኣትዩ ኮፍ ምስ በለ ጓል የማን ፃም ቁልሕ ኢላ ነፃ ሰፈር ስለ ዝረኣየት ነፃ ኮፍ ምስ በለት ብስም ባደ ልቡ ሓፍ ኮፍ በለት። ኣታ ፈጣሪ እንታይ ገይረከ ክትስዕ ደሞ እንዳበለ ከሎ ግና
ሰላም ዝሓወይ ምስ በለቶ በሓቂ እንዳበለ ምስ ነፍሱ ሰላም ዝሓፍተ በለ ፍሽኽ እንዳበለ ከሰልጦ እንዳተስተስፈወ